ሰላም ተኸታተልትና ቻናል አብዘላሁም ሰላም እና ተመነቁ ንሎም ዓንቲ ድማ ከም ትልሙድ ናይ ሰሙናዊ ፎሬክስ ማርኬት አናሊሲስ ሒዘ መጽ ያለሁ ተሳሞንታታ ድማ ምክትታልኩም ይዕድም ቀዳምነት ኣብቲ ናይ ጂኦፖለቲክስ ዝኾነ ዝተበጽሐ አግሪመንት የለን ስቲል ኣብ ዝርርብ እዮም ዘለዉ ማለት እዩ እቲ ናይ ኢራን እና አሜሪካን ኣብዚ ካብሎም ዓንቲ ክሳብ ጽባሕ ዘሎ ግን ገለ ሪዛልት አናውንስ ክኸውን ዝለዓለ ተቆለታት ኣሎ ማለት እዩ እሱ ድማ ግሎባል ኢኮኖሚ ከምውን ነዚ ፋይናንሻል ወርልድ ዓብ ጽልዋ ክገብር እዩ እዚ ድማ እቲ ዲል እንድሕር ተፈራሪሞም ስምምዕ እንድሕር ተበፂሑ ዶላር ናይ ምሕሳር ተቆለታት ኣለዎ ማለት እዩ እዚ ክኸውን እንድሕር ኮይኑ ድማ ጎልድ ከምውን ጂቢፒ ዩሮ ዝኣመሰሉ ናይ ቡሊሽ ሙቭ ከርኢና ማለት እዩ በንጻሩ እቲ ዘሎ ቴንሽን ብዘለዎ እንድሕር ቀፂሉ ግን ስቲል ዶላር መቕጻል ስትሮንግ ኮይኑ ናይ መቕጻል ተቆሎ ኣለዎ በዚ መሰረት ኩልና ነዚ ዝወፅእ ዘሎ ዜናታት እንዳተኸታተልናዮ ንጽናዕ ኣብ ብሉምበርግ ድዩ ኣብ ቢቢሲ ድዩ አልጀዚራ ድዩ ዝኾነ እቲ ናይ ዶናልድ ትራምፕ ትዊት ከማ ብሓፈሻ ንዕኡ እንዳረኣና እቲ ዘሎ ጂኦፖለቲክስ ንሱ ኣብዴት እናኾና ንኽእል ቀፂልና ኣብቲ ናይ ቴክኒካል ዋይዝ እንድሕርንያ እዛ ዝሓለፈ ሰሙን ዝኾነ ሪዛልት ናይ ጂኦፖለቲክስ ይኹን ናይ ካልእ ስለ ዘይመፅእ ማርኬት ኣብ ኣዝዩ ሬንጅ የሕሊፎ ማለት ይዳርገም ብምሉኡ ማርኬት ብዙሕ ዝኾነ ሞመንተም ኣይተረኣየሉን ሕጂ ከም ዝርአዮ ዘለና ዶላር ኢንዴክስ ኣዝዩ ብሉፅ ዝኾነ ኤሪያ ኦፍ ቫልዩ ቢልድ ገይሩልና ኣሎ እዚ ስለዚ እዛ ኣሰት እዚ ድማ ኣብ ዝኾነ ግዜ ነዚ 99 ስትራክቸር እንድሕር ብሬክ ገይሩልና ቀስ እናበለ ናብ 97 ናይ ምውራድ ተኽእሎ ክህልወና እዩ እዚ ምስቲ ክንዛረበሉ ፅናሕና ናይ ጂኦፖለቲክስ ኣብ ግምት እንዳእተና ማለት እዩ በንጻሩ 99.4 ስትራክቸር በዚ ዘለዎ ቡሊሽ ኮንፈርሜሽን ካንድል ገይሩ ብሬክ ገይሩ ከዓ ኦል ደ ዌይ እዛ ኣሰት እዚ ናብ ቡሊሽ ናይ ምኻድ ተኽእሎ ክህልወይ ሙሉእ ብምሉእ ድማ ናብ 100.5 ክሳብ ኣብዚኣ ኤሪያ ኦፍ ቫልዩ እዚኣ ክትበፅሕ እያ ማለት እዩ እዚ ከምዚ ኢሉ እንከሎ ኣብ ናይ በዓል ጂቢፒ ዩኤስዲ እንድሕር መፂና ድማ ጂቢፒ ዩኤስዲ ከም ዝርአያ ዘለና ኣዝዩ ብሉፅ ዝኾነ ስትራክቸር ቢልድ ገይራትና ኣላ 34.5 እዚ ስትራክቸር እንድሕር ብሬክ ገይራትና ማለት 34.52 ሶሪ ናይዚኣ ስትራክቸር እዚኣ ብሬክ ኣውት ኢሚዲየትሊ ቀስ ብቐስ ናብ 36.45 ክሳብ ኣብዚኣ ታርጌት ብምግባር ባይ ፖዚሽን ክንኣቱ ኢና ማለት እዩ በንጻሩ ድማ 1.3407 ኣብዚ ዘሎ ኣዝዩ ኣገዳሲ ዝኾነ ኤሪያ ኦፍ ቫልዩ 1.3407 ብሬክ ኣውት ድማ ሙሉእ ብምሉእ ማርኬት ቢሪሽ ናይ ምኻድ ተኽእሎ ክህልወይ ስለዚ ከምዚኣ ጌርና ማርክ ንግበራ ጂቢፒ ዩኤስዲ ብምቕጻል ዩሮ ዩኤስዲ እንድሕር ኢና ድማ ሲሚላር ነዊሕ ናይ ሬንጅ ማርኬት ኢና ንርኢ ዘለና ማለት እዩ ዳርጋ ሰሙን ሙሉእ ኣብ ዝሓለፈ ካብ ሶኒ ጀሚሩ ሙሉእ ብምሉእ ኣብዚኣ ሬንጅ እዚኣ የሕሊፋታ ሕጂ ድማ ፕራይስ 1.1589 እዚኣ ስትራክቸር እዚኣ እንድሕር ብሬክ ገይራትና ስትሬት ኣወይ ቀስ ብቐስ ናብ 1.1446 ናብዚኣ ክትወርድ እያ ማለት እዩ በንጻሩ ድማ ቡሊሽ ዶላር ቢሪሽ ወይ ድማ እዚኦም ካረንዚኦም ቡሊሽ እንድሕር መፅኦም ብፍላይ በቲ ተዛረብናሉ ናይ ጂኦፖለቲክስ ድማ 1.1619 ብሬክ ኣውት እዚኣ ቡሊሽ ኮንፈርሜሽን ካንድል እንድሕር ረኺብና ቀስ ብቐስ ሞመንተም ሪካቨር ክገብር እዩ ክሳብ ኣብዚኣ ድማ ባይ ፖዚሽን ንሓዛ ስለዚ ዩሮ ዩኤስዲ ሓንቲ ካብተን ዝበለፃ ሰትኣፕ ናይዚ ሰሙን እዚኣ ማለት እዩ ከም ዝርአያ ዘለና ኩልና ትሬደርስ ናብኣ ፎካስ ተጌርና እውን ተመራፂ እዩ ማለት እዩ ቀፂልና ንሪኦ ጂጄዩ ጂቢፒ ጂፒዋይ ድማ ሙሉእ ናይ ቡሊሽ ተሓሸ ካብቶም ካልኦት ኣሰት ዝተሪእናዮም ሰሙን እዚ ኸማን ቁሩብ ምንቅስቓስ ዝገበረ ወይ ድማ ቡሊሽ ሞመንተም ካንድል ቢልድ ዝገበረ ጂቢፒ ጂፒዋይ ማለት እዩ ከም ዝርአዮ ዘለና ድማ ነዚ 213.7 ኤሪያ ሙሉእ ብምሉእ ብሬክ ገይሩ ከምኡውን ቡሊሽ ኮንፈርሜሽን ካንድል ቢልድ ገይርልና ኣሎ ስለዚ ኣብዚኣ ኤኒ ቡሊሽ ኮንፈርሜሽን ካንድል እንድሕር ፎርም ገይርልና ስትሬት ኣወይ ስቶፕ ሎስ ናህና ቢሎው ጌርና ባይ ፖዚሽን ክንኣቱ ኢና በንጻሩ ኣት ኤኒ ታይም እዚኣ ኣሰት እዚኣ ቢሎው ትሕቲ 113.7 እንድሕር ዓፅያትና ግን ቀስ ብቐስ ቢሪሽ ናይ ምኻድ ተኽእሎ ክህልወና ማለት እዩ ብድሕሪኡ ናይዚ ብሬክ ኣውት ኦል ደ ዌይ ኢት ዊል ሴል ኦፍ ክሳብ 211 ስለዚ እዚኣ ኣሰት እዚኣ እውን ብልፅቲ ኣብ ኣገዳሲ ዝኾነ ኤሪያ ኦፍ ቫልዩ ቢልድ ገይራትና ኣላ ቀፂልና ንሪኦ ድማ ሚስተር ጎልዲ ክኸውን ጎልድ ከም ኩሎም ኣሰትስ ማለት እዩ ኣዝዩ ዓብ ዝኾነ ኮንሳሊዴሽን ቢልድ ገይሩ ዘሎ እዚ ድማ
thousands ፒፕ ክወልድ እዩ ማለት እዩ ኣብዚ እንድሕሪናዮ እዛ ኣሰት እዚ ኣኩሚሌት ምስ ገበረ ድሕሪኡ ዝመፀ ብሬክኣውት ስትሬት ኣዌይ ናይ 2000 ዝኸውን ፒፕ ምውራድ ርኢና ኣለና ሕጂ ድማ ናይዚኣ ኣኩሚሌሽን ሙሉእ ብሙሉእ ልዕሊ 1000 ዝኸውን ማርኬት ሙቭመንት ክንፅበ ኢና ከመይና ክንፅበ 4534 እዚኣ ስትራክቸር እዚኣ ብሬክ እንድሕር ጌራታ 4536 ስትሬት ኣዌይ ቡሊሽ ሙቭ ክንፅበ ኢና ማለት እዩ በንፃሩ 4489 ብሬክ ኣውት ድማ 4489 ናይዚኣ ስትራክቸር እዚኣ ብሬክ ኣውት ድማ ኦል ደ ዌይ ናብ 41 ናብዚኣ ሚቲጌት ንክትገብር ክሳብ ኣብዚኣ ናይ ምውራድ ተኽእሎ ክህልዋ እዩ ማለት ስለዚ እዚ ሰሙን እዚ ማስት ዓብይ ሙቭ ናይ ጎልድ ንሪእየሉ እዩ ማለት እዩ ስለምንታይ እንተልና ኣዝዩ ሙሉእ ዝኾነ ኣኩሚሌሽን ናይ ሓደ ሰሙን ቢልድ ስለ ዝገበረ ማለት እዩ ስለዚ 4536 ብሬክ ኣውት ኦል ደ ዌይ ባይ ፖዚሽን ክሪና 4489 ሙሉእ ብሙሉእ ብሬክ ኣውት ድማ ኦል ደ ዌይ ማርኬት ዊል ክራሽ ክሳብ 41 ኣብ ገዳስነት ብለዋ ናይዚኣ ሰሙን እዚኣ ከዚልና ንሪኦ ቢትኮይን ይኸውን ቢትኮይን ኣብ ዝሓለፈ ሰሙን እንድሕሪናዮ እዚ ኣሰት እዚ ሙሉእ ብሙሉእ ቡሊሽ ኮንፈርሜሽን ካንድልስ ብሬክ ቡሊሽ ሞመንት ወይ ቡሊሽ ትረንድ ወዲኡ ብሬክ ጌርልና ኣሎ ከምኡውን ኣዝዩ ኣገዳሲ ዝኾነ ናይ ኮንቲኔሽን ፓተርን ፎርም ጌርልና ኣሎ ስለዚ ናብ 44 ናይ ምምፃእ ተኽእሎ ዝለዓለልና ክሳብ ኣብዚኣ ኣናላይዝ ጌርና ነርና ከም ዝሪኣ ዘለና ድማ ሙሉእ ብሙሉእ ማርኬት 74 ታግ ድሕሪ ለብፅሑ ኦል ደ ዌይ ሪትሬስመንት ንርኢ ኣለና ማለት እዩ ሕጂ ድማ እንታይ ክንፅበ ኢና ፕራይስ ኤኒ ቢሪሽ ኮንፈርሜሽን ካንድል ቢሎው ዚስ ኤርያ ሴል ፖዚሽን ክሳብ 74 ኤጌን ማለት እዩ ባይ ኤኒ ሚንስ 77.7 77.7 ናይዚኣ ብሬክ ኣውት ግን ስትሬት ኣዌይ ናብ 81 ክትወፅያ ማለት እዩ ኣብ ኣገዳሲ ኤርያ ኦፍ ቫልያ ዘላ ማለት እዩ ናይ ላስት ዊክ ዝነበረት እንድሕሪናያ ሙሉእ ብሙሉእ ማርኬት ብሬክ ሙሉእ ብሙሉእ ሪቴስት ኦል ደ ዌይ ሴል ኦፍ ንርኢ ኣለና ሕጂ ድማ ልክዕ ንዓኣ ናይ ምድጋም ተኽእሎ ዝለዓለ ኣለዋ በንፃሩ ግን 77.7 ኤርያ እዚኣ ስትራክቸር እዚኣ እንድሕር ብሬክ ጌራትልና ስትሬት ኣዌይ 81.9 ክትሃርም እያ ማለት እዩ እዚኣ ድማ ከምዚኣ ጌርና ማርክ ንግበራ ኦቨርኦል እንድሕሪናዮ እዚኣ ሰሙን እዚኣ ዝበለፀ ናይ ትሬዲንግ ሰታፕ እዮም ዘለውና ጂቢፒ ዩኤስዲ ዩሮ ዩኤስዲ ጂቢፒ ጂፒዋይ ጎልድ ከምኡውን ቢቲሲ እዚኦም ኣሰት እዚኦም ኣዝዮም ብሉፅ ናይ ምንቅስቃስ ተኽእሎታት ኣለዎም ነዚኦም ማርክ ብምግባር መስ ዘሎ ሰሙን ንከታተሎም ያ ሪስክና ማኔጅ ንግበር ፕሮፐርሊ ብሓፈሻ ድማ እዚኣ ናይ ዶናልድ ትራምፕ ዘላ ኔጎሽት ዝገብሩላ ዘለው ኣብ ምንታይ መዕለቢ ከብፅሕዋን ወይ ሎማዓንቲ ከምኡውን ክሳብ ፅባሕ ሶኒ ዘሎ ግዜ ኣናውንስ ስለ ዝገብርዎ ኣብ ማርኬት ዓብይ ምንቅስቃስ ክመፅእ እዩ ኩልና ሪስክና ማኔጅ ጌርና ንፀበ ሰናይ ናይ ትሬዲንግ ሰሙን ኣብ ዘለናዮ ሰናይ እናተመነኹ ብሩኽ መዓልቲ